ደጊመ ሰላም ዝኸበርኩም ሰማዕትና፣ ዜና ዘስማዕኩም ኣርያም ጎይትኦም እየ። በርእስታቱ ክፍልም። ሚኒስተር ዑስማን ሳልሕ ንኤርትራውያን ነበርቲ ሪያድን ከባቢኣን ሰሚናር ኣካይዱ። ኣብ ንኡስ ዞባ ገልዓሎ ኣብ ኣገልግሎት ጥዕና ዝምስገን ምዕባለ ተመዝጊቡ። ኣብ ንኡስ ዞባ ኣቑርደት ንቕሓት ተምሃሮ ኣብ ሕጊ ንምዕባይ ኣስተምህሮ ተዋሂቡ። ኣሜሪካ ኣብ ትሕቲ ቁጽጽራ ካብ ዘሎ ዒላታት ነዳዲ ሶርያ ብህጹጽ ክትወጽእ ጻውዒት ቀሪቡ። ኣብ ኬንያ ብዝተኸስተ ምህማም መሬት ብውሕዱ 24 ሰባት ሞይቶም። ዝርዝር ዜና። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ንኤርትራውያን ተሳተፍቲ መበል 22 ዓመታዊ ፈስቲቫል ሪያድን ከባቢኣን ንግስነት ስዑዲ ዓረብ ኣብ ህልው ኩነታት ሃገርን መንግስቲ ኣበጋጊስዎ ዘሎ ዓበይቲ መደባት ልምዓትን ከምኡውን ዞባዊ ምዕባለታት ዘተኮረ ሰሚናር ብ22 ሕዳር ኣካይዱ። ድሕሪ እቲ ብ9 ሓምለ 2018 ኣብ መንጎ ኤርትራን ኢትዮጵያን ዝተኸተመ ስምምዕ ሰላምን ምሕዝነትን ኣብ ዞባ ቀርኒ ኣፍሪቃ ተስፋ ዝህብ ሃዋህው ሽርክነትን ውህደትን ተፈጢሩ ከም ዘሎ ብሰፊሑ ዝገለጸ ሚኒስተር ዑስማን፣ መንግስቲ ኤርትራ ነዚ ኩነታት እዚ ንምሕያልን ዞባዊ ሰላም፣ ጸጥታን ብልጽግናን ንምውሓስን ኣድማዒ ዲፕሎማስያዊ ጽምዶታት ብምክያድ ንሓባራዊ ዕቤት ዘገልግል ንጥፈታት ኣብ ምስልሳል ከም ዝርከብ ኣብሪሁ። ቁጠባ ሃገር ንምሕዋይ እውን ኣብ ትሕትን ልዕልን ቅርጺ፣ ሕርሻ፣ ምስናዕን ካልእ ጽላታትን ኣድሂቡ ዓበይቲ ናይ ልምዓት መደባት ይትግበር ከም ዘሎ ዝገለጸ ሚኒስተር ዑስማን፣ ምምዕባል ዓቕሚ ሰብ ናይ ቀዳምነት ቀዳምነት ብምዃኑ ልዑል ኣተኩሮ ተዋሂቦ ዓቢ ወፍሪ ይግበረሉ ምህላው ኣነጺሩ። ኣብ ወጻኢ ዝነብሩ ዜጋታት ነዚ ዝካየድ ዘሎ ልምዓታዊ መደባት ንምድራዕ ኩሉ መዳያዊ ዓቕምታት ብምድላብ እጃሞም ከበርክቱ ዘዘኻኸረ ሚኒስተር ዑስማን ሳልሕ፣ መንግስቲ ንዜጋታት ቀዳምነት ዝህብ ናይ ወፍሪ ዕድላት ኣርሕዩ ምህላዉ ብዝርዝር ብምግላጽ፣ ግዱሳት ወገናት ብውልቂ ይኹን ብጥርኑፍ ኣብ ዘርብሖም ጽላት ወፍሪ ክገብሩ ዓዲሙ። ተሳተፍቲ ብወገኖም ኣብ ህሉው ኩነታት ሃገርን ተራሕዩ ዘሎ ዕድላት ወፍርን ተወሳኺ መብርሂ ዝድለየሉ ሕቶታት ድሕሪ ምቕራብ፣ ካልኦት ዝሕተቱ ካብኦም ዝሕተት ከማልኡ ድልዋት ከም ዘለዉ ኣረጋጊጾም። ብረቡዕ 20 ሕዳር ዝተኸፍተ ፈስቲቫል ኤርትራውያን ተቐማጦ ሪያድን ከባቢኣን ትማሊ ቀዳም 23 ሕዳር ኣማስዩ ተዛዚሙ ኣሎ። ኣብ ንኡስ ዞባ ገልዓሎ ህዝቢ ኣብ ቀረብኡ መሰረታዊ ኣገልግሎት ጥዕና ንኽረክብ ኣብ ዝርግሐ ትካላት ጥዕና ምምላእ ክኢላዊ ዓቕሚ ሰብን ዝተገብረ ጻዕሪ ዝምስገን ውጽኢት ተረኺብዎ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ማሕሙድ ኣሕመድ ንኤሪና ኣብ ዝሃቦ ሓበሬታ፣ ኣቐዲሙ ብሕጽረት መሳርሒታትን ዓቕሚ ሰብን ዝተማልአ ኣገልግሎት ክትህብ ዘይጸንሐት ማእከል ጥዕና ገልዓሎ፣ ኣብዚ ግዜ እዚ ዝሓሸ ዓቕሚ ሰብን ንዋትን ብምዕጣቕ እትህቦ ኣገልግሎት እውን ብኡ መንጽር ከም ዝማዕበለ ኣፍሊጡ። ኣብ ባዳን ገልዓሎን ዘለዋ ማእከላት ጥዕና ዘመናዊ መመርመሪ መሳርሒታት ስለ ዝተዋደደለን፣ ኣብ መወከሲ ሆስፒታላት ጊንዳዕን ባጽዕን ዝረአ ዝነበረ ጻዕቂ ስራሕ ከም እተቓለለ ዝሓበረ ነርስ ማሕሙድ፣ ኣብ ርሑቕ ገጠራት ዝተደኮና ትካላት ጥዕና እውን መድሃኒት ንምዕቃብ ዝሕግዘን ጸሓያዊ ጸዓት ስለ ዝተተኽለለን፣ ሸፈነ ክታበት ህጻናት 95 ሚእታዊት ከም ዝበጽሐ ኣብሪሁ። ብሰንኪ ድሑር ባህልን ልምድን ከጋጥም ዝጸንሐ ሞትን ስንክልናን ኣብዚ እዋን እዚ ከም እተወገደ፣ ኣብ ክንክን ቅድመን ድሕርን ሕርሲ ድማ ርኡይ ለውጢ ይምዝገብ ከም ዘሎ ብምሕባር ድማ፣ በብእዋኑ ዝሰልጠኑ ብርክት ዝበሉ ወለንታውያን ወከልቲ ጥዕና ዓዲ ኣብዚ መዳይ እዚ ዝምስገን ኣስተዋጽኦ ይገብሩ ከም ዘለዉ ኣረዲኡ። ኣብ ንኡስ ዞባ ገልዓሎ ክልተ ማእከላት ጥዕና ዝርከበአን ሽዱሽተ ትካላት ጥዕና ኣለዋ። ኣብ ንኡስ ዞባ ኣቑርደት ንተምሃሮ ማእከላይን ካልኣይን ደረጃታት ኣብ ሕግን ምክልኻል ገበናትን ሓደጋታት ዘተኮረ ኣስተምህሮ ተዋሂቡ። ኣዛዚ መደበር ፖሊስ ንኡስ ዞባ ኣቑርደት ተለንተ እዮብ ተስፋዝጊ፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ኣብ ሕጊ ዘለዎም መረዳእታ ኣበሪኾም ኣብ ምውራስን ምዕቃብን ክብርታት ሕብረተሰቦም ከምኡውን ምውሓስ ጸጥታ ከባቢኦም ዘለዎም ተራ ከዕዝዙ ተላብዩ። ካብ ዘይተደልየ ወልፍታት ርሒቖምን ብጸቕጢ መዘና ከይተጸልዉን ግዜኦም ብግቡእ ተጠቒሞም ንብሩህ መጻኢኦም ክሰርሑ ዘዘኻኸረ ተለንተ እዮብ፣ ተምሃሮ ፍረኖም መብራህትን ዘይብለን ብሽክለታ ምጥቃም ንሓደጋ ስለ ዘቃልዕ ሳዕቤናቱ ተገንዚቦም ክጥንቀቑ ኣተሓሳሲቡ። ተምሃሮ ብግዲኦም ኣብ ሕጊ ዝነበሮም መረዳእታ ብምስፋሕን ምስ ፖሊስ ዘለዎም ዝምድናታት ብምድልዳልን ኣብ ምክልኻል በደላትን ገበናትን እጃሞም ከበርክቱ ምዃኖም ገሊጾም። ኣብ ንኡስ ዞባ ዓረዛ ብተሳትፎ ሰራሕተኛታት መንግስቲ፣ ተምሃሮን ኣባላት ሓይልታት ምክልኻልን ኣብ ኩለን ምምሕዳራት ከባቢ ሰፊሕ ወፈራታት ዓጺድ ይካየድ ኣሎ። ብመሰረት ሓበሬታ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ምሕረቱ ኣርኣያ፣ ሎብ ዘመን ክራማት 14,000 ሄክታር ከም እተዘርአን ብዝነበረ ህጡር ክራማት ጽቡቕ ከም ዝፈረየን ብምግላጽ፣ ነቲ ምህርቲ ንምእካብ ኣብ 22 ምምሕዳራት ከባቢ ንኣስታት ወርሒ ዝቐጸለ ወፈራታት ይሰላሰል ከም ዘሎ ገሊጹ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣሜሪካ ኣብ ትሕቲ ቁጽጽራ ካብ ዘሎ ዒላታት ነዳዲ ሶርያ ብህጹጽ ክትወጽእ ኣምባሳደር ሶርያ ኣብ ውድብ ሕቡራት ሃገራት ባዛር ኣልጃዕፈሪ ጸዊዑ። ምምሕዳር ፕሬዚደንት ዶናልድ ትራምፕ ኣብ ሰሜናዊ ሸነኽ ሶርያ ኣዋፊርዎ ንዝጸንሐ ሰራዊት ናብ ዒራቕ ከም ዘጋዓዞ፣ እንተኾነ ግን ንዒላታት ነዳዲ ዝሕልዉ ወታደራት ከም ዘትረፈ ይፍለጥ። ኣምባሳደር ኣልጃዕፈሪ እቲ ተሪፉ ዘሎ ሰራዊት ንምምዝማዝ ጸጋታት እምበር ጸጥታዊ ኣጀንዳ ከም ዘይብሉ ብምሕባር ብዘይ ቅድመ ኩነት ክወጽእ ብ22 ሕዳር ኣብ ዝሃቦ መግለጺ ጸዊዑ። እዚ ከምዚ ኢሉ እንከሎ ኣምባሳደር ኣልጃዕፈሪ ኣብዚ እዋን እዚ ኣብ ሰሜናዊ ሸነኽ ሶርያ ተፈጢሩ ዘሎ ዘይርጉእ ኩነታት ንቕልውላው እታ ሃገር መሊሱ የጋድዶ ከም ዘሎ ብምጥቃስ ነቲ ከባቢ ተቖጻጺረን ንዘለዋ ሩስያን ቱርክን ወቒሱ። ኣሜሪካ ሰራዊታ ካብቲ ከባቢ ድሕሪ ምስሓባ ሩስያን ቱርክን ከም እተቖጻጸርኦ ድሮ እውን ሓበራዊ ጸጥታዊ ኮለላ የካይዳ ከም ዘለዋ ጸብጻባት የረድኡ። ይኹን እምበር ነቲ ወታደራዊ ምንቅስቓስ ዝቃወም ተደጋጋሚ ሽበራዊ መጥቃዕታት ይካየድ ስለ ዘሎ ጸጥታዊ ዘይምርግጋእ ሶርያ መሊሱ ከይገድድ ነቲ ኩነታት ብቐረባ ዝከታተሉ ወገናት ስግኣቶም ክገልጹ ጸኒሖም ኣለዉ። ግዳማዊ ምትእትታው ሓደ ካብ ቀንዲ ጠንቅታት ናይቲ 8 ዓመታት ኣቑጺሩ ዘሎ ወታደራውን ጸጥታውን ቅልውላው ሶርያ ምዃኑ እዩ ዝግለጽ። ናይ መወዳእታ ዜና። ትማሊ 23 ሕዳር ኣብ ምብራቓዊ ኬንያ ብዝተኸስተ ምህማም መሬት ብውሕዱ 24 ሰባት ከም ዝሞቱ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። እቲ ሓደጋ ብ22 ሕዳር ኣብቲ ከባቢ ዝወቕዐ ብርቱዕ ዝናብ ዝሰዓበ ምዃኑ ዝሕብሩ ናይ ዓይኒ መሰኻኽር፣ ደሃዮም ዝጠፍአ ግዳያት ብምህላዎም ቁጽሪ ምዉታት ክውስኽ ከም ዝኽእል ኣሚቶም ኣለዉ። ነቶም ግዳያት ብህይወት ንምድሓን ጽዑቕ ስራሕ ይካየድ እኳ እንተሎ፣ ኣብቲ ከባቢ ብሰንኪ ዝወቅዕ ዘሎ ብርቱዕ ዝናብ ይተዓናቐፉ ብምህላዎም ግና እቶም ተዓዘብቲ ብተወሳኺ ገሊጾም። በቲ ሓደጋ ኣብ ትሕተ ቅርጺ ዕንወት ከም ዝወረደ እውን ሰበ ስልጣን ኬንያ ሓቢሮም። ዝኸበርኩም ሰማዕትና፣ ዜና ቅድሚ ምዝዛሙ ኣርእስታቱ ክደግመልኩም። ሚኒስተር ዑስማን ሳልሕ ንኤርትራውያን ነበርቲ ሪያድን ከባቢኣን ሰሚናር ኣካይዱ። ኣብ ንኡስ ዞባ ገላዓሎ ኣብ ኣገልግሎት ጥዕና ዝምስገን ምዕባለ ተመዝጊቡ። ኣብ ንኡስ ዞባ ኣቑርደት ንቕሓት ተምሃሮ ኣብ ሕጊ ንምዕባይ ኣስተምህሮ ተዋሂቡ። ኣሜሪካ ኣብ ትሕቲ ቁጽጽራ ካብ ዘሎ ዒላታት ነዳዲ ሶርያ ብህጹጽ ክትወጽእ ጻውዒት ቀሪቡ። ኣብ ኬንያ ብዝተኸስተ ምህማም መሬት ብውሕዱ 24 ሰባት ሞይቶም። ዝኸበርኩም ሰማዕትና፣ ዜና ኣብዚ ይፍጸም።